ቀዳማይ መልእኽቲ ዮሐንስ ዝጸሓፎ ወንጌል ዮሐንስን ናይ ራእይ መጽሓፍ ዝጸሓፈ ካብ ደቂ ዘብዴዎስ ሐዋርያ ዮሐንስ እዩ። እዚ ዮሐንስ እዚ እቲ ኢየሱስ ዘፍቅሮ ወዲ መዝሙር ተባሂሉ ተጠቒሱ ድማ ኣሎ። ምስማዕን ምውሳንን ከምኡውን ክርስቲያናት ክድነቑን ክጠራጠሩን ይጅምሩ። ኢየሱስ ብሓቂ ኣምላኽ ድዩ? ሓቂ ድዩ ከምዚ ኸማና ዝበሉ ኃጢአተኛታት ከድሕን መጺኡ? እግዚኣብሔር ብሓቂ ድዩ ብዛዕባና ግዲ ዝብሎ? ንዮሐንስ ቀዳማይ መልእኽቱ ዝተጻሕፈ እቲ ናይ ክርስቶስ ሓቀኛ ስእሊ ከንጸባርቕን ከጉልሕን እዩ ተጻሒፉ። እቲ ታሪኽ ብምግላጽ ኢየሱስ እኮ ኣምላኽ ኣብ ኣካል ሥጋ ምዃኑ ትኹረት ዝህብ እዩ። እዚ ድማ ብዝርአ ብዝስማዕ በዝጸሓፊ ናይዛ መልእኽቲ ዝተጨበጠ እዩ። ሐዋርያ ዮሐንስ ምስ ክርስቶስ ዝኸደን ዝተዘራረበን እዩ። ክፉስ ዝረአየ፣ ክምህር ዝሰምዐ፣ ክመውት ዝረአየ፣ ምስ ትንሣኤ ድማ ዝረኸቦ፣ ክዓርግ ከሎ ድማ ዝረአየ እዩ። ዮሐንስ ንኣምላኽ ይፈልጦ እዩ። ንሱ ምስኡ ነቢሩ እዩ፣ ክሰርሕ ድማ ርእዩ እዩ። ከምኡውን ዮሐንስ ነቲ ኅብረት ምስ ኣቦ ምስ መንፈስ ቅዱስ ምስ ወዲ ኣብ መዓልታዊ ሕይወት ዝተለማመደ እዩ ነይሩ። እዚ ኣረጊት ሰብኣይ ኣብታ ናይ ሐዋርያት ቤተ ክርስቲያን እዛ ደብዳቤ ዝጸሓፎ ነቶም ክቡራት ደቁ እዩ። ንሱ ዘቕርቦ ድማ ንእግዚኣብሔር ከም ብርሃን፣ ከም ፍቕሪ፣ ከም ሕይወት እዩ። ንሱ ክገልጽ ከሎ ድማ ብቐሊልን ግብራዊ ብዝኾነ ኅብረት ምስ እግዚኣብሔር እንታይ ማለት እዩ ገሊጹ። ኣብ ሓደ ጊዜ ድማ ሓሰውቲ መምሃራን ኣብ ቤተ ክርስቲያን ኣትዮም ከም ዘለዉ ናይ ክርስቶስ ሥጋ ምልባስ ምኽሓት ነዚ ዓብዪ ጌጋ ንምእራም ድማ እዩ ጽሒፍዎ። ናይ ዮሐንስ መልእኽቲ ኣብነታዊትን ዘመናዊትን ዝኾነት ከመይ ጌርና ናይ ሓሶት ትምህርታት ከም ንቃወም እያ ትገልጽ። ዮሐንስ ንመልእኽቱ ዝጀመሮ ሓበሬታ ናይ ዓይኒ ምስክር ዝሓዘ ኾይኑ ናይ ክርስቶስ ሥጋ ምልባስ ወይ ብሥጋ ምምጻእ እዚ ምኽንያት መጽሓፍ እዩ። እዚ ድማ ኣምላኽ ከም ብርሃን ኣብነት ምልክት ቅድስናን ንጽህናን እዩ። ኣመንቲ ከመይ ጌሮም ብናይ ኣምላኽ ብርሃን ከም ዝመላለሱ ከምኡውን ምስኡ ከመይ ጌሮም ጽኑዕ ዝኾነ ኅብረት ይምስርቱ ኮይኑ ዮሐንስ ዝገለጾ ንክርስቶስ ብምልኣት ክእዘዝዎ ንኹላቶም ኣባላት ስድራ ቤት ኣምላኽ ከፍቅርዎም እዩ። ብተወሳኺ ንኹሎም ኣንበብቲ እዛ መልእኽቲ ዘጠንቅቖም ድማ ብዛዕባ ጸረ ክርስቶስን ጸረ ክርስቶሳዊ ኣካይዳ ካብ ሓቂ ንኽወፁ ዝገብሮ ክፍኣት ንኸስተውዕልዎ እዩ። እቲ ዝቕጽል ሓሳባት ሐዋርያ ዮሐንስ ዝገለጾ እግዚኣብሔር ከም ፍቕሪ እዩ፣ ፍቕሪ ዝሃበ ዝሞተ ንርእሱ ዝሃበ ከምኡውን በረኸት። እግዚኣብሔር ፍቕሪ እዩ፣ ምኽንያቱ ድማ እግዚኣብሔር ኣፍቂርና እዩ፣ ከም ደቁ ጸዊዕና ልክዕ ከም ክርስቶስ ድማ ገይሩና። እዚ ሓቂ ዝገልጸልናን ዘተባብዓናን ጥቡቕ ዝኾነ ሕይወት ምስኡ ክህልወና እዩ። እዚ ድማ ንኻልኦት ድማ እዛ ፍቕሪ እግዚኣብሔር ንኽንገልጽ እዩ። ዝተጻሕፈሉ ዕላማ ኣብ መጨረሻ እግዚኣብሔር ከም ሕይወት ወሃቢ፣ እዛ ሕይወት እዚኣ ድማ ኣብ ወዱ ከም ዘላ ወዱ ተሊካ ናይ ዘላለም ሕይወት ከም ዘለካ ክርስቲያናት ብእምነቶም ርግጸኛታትን ንክኾኑን ካብ ወጻኢ ዝኣቱ ንናይ ሓሶቲ መምሃራን ኣካይዳን ክጥንቀቑን እዩ ተጻሒፉ። እቲ ቀንዲ ቃል ኣብ ምዕራፍ 5 ቁጽሪ 13 ዘሎ ኾይኑ ንስኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘላለም ሕይወት ከም ዘላትኩም ምንቲ ክትፈልጡ ኢለየ እዚ ጽሒፈልኩም ዘለኹ። ንእግዚኣብሔር ዶ ትፈልጦ ኢኻ? ንክርስቶስ ከትፈልጦ ዶ? ነቲ ዘለካ ዘላለማዊ ሕይወት ትፈልጦ ዶ? እዛ መልእኽቲ እዚኣ ንዓኻ ክትሕግዝ ናይ እግዚኣብሔር ሓቀኛነት ኣብ ሕይወትካ ብእምነት ክርስቶስ ንኽትፈልጦ እያ ተጻሒፋ። ናይ ዘላለም ሕይወት ርግጸኝነትካ ክትፈልጥ ምስ እግዚኣብሔር ዘለካ ኅብረት ብብርሃንን ፍቕርን ንኽትተባብዓካ እያ ተጻሒፋ። እዛ መልእኽቲ ተጠንቂቕካ ኣንብባ። ነቲ ብእግዚኣብሔር በጃነት ዝተገልጸ ፍቕሪ ኣምላኽ ክትርድኦን ብዝተሓደሰ ትብዓት ንኻልኦት እዚ ፍቕሪ ክትገልጾ ከተብርሃልካ እያ ተጻሒፋ። እዚ ዝረኣናዮ ድሕሪ ባይታ ናይ ቀዳማይ መልእኽቲ ዮሐንስ ኮይኑ ምዕራፍ 1 ሕይወት ዝህብ ቃል ቁጽሪ 1 እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዕንትና ዝረአናዮ፣ እቲ ዝጠመትናዮ፣ ኣእዳውናውን ዝረምሰሳኦ ብዛዕባ እቲ ቃል ሕይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸዓ ተገልጸት ናይ ዘላለም ሕይወት ርኢናያ ኢና እሞ
ንምስክር ንነግረኩምውን ኣሎና ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ናኻትኩም ንነግሮ ኣሎና ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና ኣምላኽ ብርሃን እዩ ቁጽሪ 5 እግዚአብሔር ብርሃን ምዃኑን ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያን ናኻትኩምውን እንነግራ ዘለና መልእኽቲ እዚኣ እያ ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱን ሓቂውን ኣይንገብርን ኢና ዘለና ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕና ሕብረት ኣሎና ደም ኢየሱስ ክርስቶስ ወድውን ካብ ኩሉ ሓጢኣት የንጽሐና እዩ ሓጢኣት የብልናን እንተበልና ንርእስና ንጥብራ ኣሎና ተሓቂውን ኣባና የላን ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃውን ከንጽሐና እሙንን ጻድቕን እዩ ሓጢኣት ኣይገበርናን እንተበልና ሓሳዊ ንገብሮ ቃልውን ኣባና የለን ቀዳማይ መልእኽቲ ዮሐንስ ምዕራፍ 2 ክርስቶስ ረዳኢና ከም ዝኾነ ቁጽሪ 1 ኣቱም ደቀ ሓጢኣት ምእንቲ ከይትገብሩ እዚ እጽሕፈልኩም ኣለኹ ሓደ እኳ ሓጢኣት ዝገበረ እንተሎ ጠበቓ ኣብ ኣቦ ኣሎና ንሱ ኢየሱስ ክርስቶስ እቲ ጻድቕ እዩ ንሱ ድማ ብናይ ሓጢኣትና መተዓረቂ እዩ ብናይ ሓጢኣት ኩሉ ዓለም ድማ ይንበር ብናይ ሓጢኣትና ጥራይ ኣይኮነን ቁጽሪ 3 ንሕና ትእዛዛቱ እንተሓሎና ከም እንፈልጦ በዚእና እንፈልጥ ኣነ እፈልጦ እየ ዝብል ንትእዛዛቱ ኸዓ ዘይሕልዎ ንሱ ሓሳዊ እዩ ተሓቂውን ኣብኡ የላን እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም ኣብኡ ከም ዘሎና በዚእና እንፈልጥ እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱውን ከምኡ ኮይኑ ክመላለስ ይግብኦ እዩ ሓድሽ ትእዛዝ ቁጽሪ 7 ፍቑራተ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮነን ዝጽሕፈልኩም ዘለኹ እቲ ብሉይ ትእዛዝ እዚ ዝሰማዕኹምዎ ቃል እዩ ከም ብሓድሽ ብኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ ጸልማት ሓሊፉ እዩ እሞ እቲ ብርሃን ሓቂውን ድሮ እኳ የብርህ ኣሎ ኣብ ብርሃን ኣለኹ ዝብል ንሓዉ ከኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር መዕንቀፉን ኣብኡ የልዎን እቲ ንሓዉ ዝጸልእ ግና ኣብ ጸልማት እዩ ዘሎ ኣብ ጸልማቱን ይመላለስ ጸልማት ንዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን እዩ ቁጽሪ 12 ደቀ ሓጢኣትኩም ስለ ስሙ ተሓዲግልኩም እዩ እሞ እጽሕፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ ኣቱም ኣጉባዝ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ ኣቱም ቆልዑ ነቦ ስለ ዝፈለጥኩምዎ ጽሒፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ ኣቱም ኣጉባዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይውን ስዒርኩምዎ ኢኹም እሞ ጽሒፈልኩም ኣለኹ ንዓለም ወይስ ነቲ ኣብ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ዒንትን ንብረት ትዕቢትን እዚ ካብ ዓለም እዩ እምበር ካብ ኣቦስ ኣይኮነን ዓለም ትሓልፍ እያ ፍትወታ ኸዓ እቲ ንፍቓድ ኣምላኽ ዝገብር ግና ንዘለዓለም ይነብር ጸረ ክርስቶስ ቁጽሪ 18
ደቀ እዚኣ እታ ዳሕረይቲ ሰዓት እያ ከምቲ እቲ ጸረ ክርስቶስ ከም ዝመጽእ ዝሰማዕኹምዎ ካብ ሕጂውን ብዙሓት ኣጸራር ክርስቶስ ተንስኦም ኣለዉ እዚኣ እታ ዳሕረይቲ ሰዓት ምዃና በዚ ኢና እንፈልጥ ካባና ወፂኦም ግናኸ ካባና ኣይነበሩን ካባና ነይሮም እንተዝኾኑስ ምሳና ጸኒዖም ነበሩ ነይሮም ግናኸ ኩላቶም ካባና ዘይምዃኖም ምእንቲ ክገሃዱ እዮም ዝወፁ ንስኻትኩም ድማ ቅብኣት ካብቲ ቅዱስ ኣለኩም ንኹሉ እውን ትፈልጥዎ ኢኹም ነታ ሓቂ ትፈልጥዋ ስለ ዘለኹም እየ ዝጸሓፍኩልኩም እምበር ስለ ዘይትፈልጥዋስ ኣይኮንኩን ኩሉ ሓሰት እውን ካብ ሓቂ ኣይኮነን እቲ ንየሱስ ንሱ ክርስቶስ ምዃኑ ዝክሕዶ እንተዘይኮይኑኸ መን እዩ እቲ ሓሳዊ እቲ ነቦን ወድን ዝክሕዶም ንሱ እዩ ትጸረ ክርስቶስ ነቲ ወዲ ዝክሕዶ ዘበለ ኩሉ ንኡ እቲ ኣቦ የብሉን ነቲ ወዲ እተኣመነ ግና እቲ ኣቦ ኣለዎ ንስኻትኩምሲ እቲ ካብ መጀመርታ ዝሰማዕኹምዎ ኣባኻትኩም ደኣ ይንበር እቲ ካብ መጀመርታ ዝሰማዕኹምዎ ኣባኻትኩም ዝነብር እንተኾይኑስ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም እታ ንሱ ዘተስፈወና ተስፋ ኸዓ እታ ናይ ዘለዓለም ህይወት እያ ብዛዕባ እቶም ዘስሕትኹም እየ እዚ ዝጸሓፍኩልኩም ንስኻትኩምሲ ከምቲ ቅብኣቱ ብዛዕባ ኩሉ ዝምህረኩም ዘሎ ሓቂውን እዩ ሓሶት ኣይኮነን እሞ ከምቲ ንሱ ዝመሃረኩም ኮንኩም ኣብኡ ክትነብሩ ኢኹም እምበኣርከ እቲ ካብኡ እተቐበልኩምዎ ቅብኣት ኣባኻትኩም ይነብር ኣሎ እሞ ሓደ እኳ ክምህረኩም ኣየድልየኩምን እዩ ሕጂ ድማ ደቀ ንሱ ክግለጽ ከሎ ትብዓት ምእንቲ ክረክብ ምጽኣቱ እውን ኣብ ቅድሚኡ ከይንሓፍርስ ብኡ ንበሩ ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብኡ ከም እተወልደውን ፍለጡ ሰላም ለኪ ቀዳማይ መልእኽቲ ዮሐንስ ምዕራፍ 3 ደቂ እግዚአብሔር ቁጽሪ 1 ረአዩ ውልድ ኣምላክ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና ከምኡውን ኢና ስለዚ ኸዓ ዓለም ንእኡ ኣይፈለጠቶን እሞ ንኣና ኣይትፈልጠናን እያ ኣቱም ፍቕራተይ ሕጂ ውልድ ኣምላኽ ኢና እንታይ ከም እንኸውን ከዓ ገና ኣይተገልጸን ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ ንኡ ከም እንመስል ንፈልጥ ኣሎና እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ ቁጽሪ 4 ነፍሲ ወከፍ ሓጢኣት ዝገብር ምፍራስ ሕጊ እዩ ዝገብር ሓጢኣት ምፍራስ ሕጊ እዩ እሞ ንሱ ንሓጢኣት ከርሕቆ ኢሉ ከም እተገልጸ ትፈልጡ ኢኹም ኣብኡ ንሓጢኣት የልቦን እቲ ኣብኡ ዝነብር ዘበለ ኩሉ ሓጢኣት ኣይገብርን እዩ ነፍሲ ወከፍ ሓጢኣት ዝገብር ኣይረኣዮን ኣይፈለጠን እውን ደቀ ሓደ እኳ ኣየስሕትኩም ከምቲ ንሱ ጻድቕ ዝኾነ እቲ ጽድቂ ዝገብር ከዓ ጻድቕ እዩ ዲያብሎስ ካብ መጀመርታ ሓጢኣት ይገብር እዩ እሞ ሓጢኣት ዝገብር ካብ ዲያብሎስ እዩ ወዲ ኣምላኽ ከዓ ግብሪ ዲያብሎስ ምእንቲ ከፍርስ ኢሉ እዩ ነዚ እተገልጸ ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እዩ እሞ ሓጢኣት ኣይገብርን እዩ ካብ ኣምላኽ ስለ እተወልደውን ሓጢኣት ክገብር ኣይኮነሉን እዩ ጽድቂ ዘይገብርን ንሓዉ ዘየፍቅርን ካብ ኣምላኽ ኣይኮነን ውልድ ኣምላኽን ውልድ ዲያብሎስን በዚ እዮም ዝግለጹ ንሓድሕድኩም ተፋቐሩ ቁጽሪ 12 ንሓድሕድና ክንፋቐር እዚኣ እታ ካብ መጀመርታ ዝሰማዕኹምዋ መልእኽቲ እያ ከምቲ ካብ እኩይ ዝነበረ ንሓዉ ከዓ ዝቐተለ ቃየል ኣይንኹን ስለምንታይ ከእዩ ዝቐተሎ ግብሪ እኩይ ግብሪ ሓዉ ግና ሰናይ ስለ ዝነበረ እዩ ቁጽሪ 13 ኣሕዋተይ ዓለም እንተጸላእትኩም ኣይትገረሙ ንሕና ንሕዋት ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም እተሳገርና ንፈልጥ ኣሎና እቲ ዘየፍቅር ግና ኣብ ሞት ይነብር ንሓዉ ዝጸልእ ዘበለ ኩሉ ቀታሊ ነፍሲ እዩ ቀታሊ ነፍሲ ዝኾነ ኩሉ ድማ ናይ ዘላለም ህይወት ኣብኡ ከም ዘይትነብር ትፈልጡ ኢኹም
ንሱን ህይወቱ ኣብ ክንዳና ስለ ዝሕለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግባአና እዩ። ግናኸ ዝኾነ ይኹን ጥሪት እዚ ዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናረኣዮስ ድንጋጹ ዝዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር? ኣቱም ደቀ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ምንም እኳ ልብና እንተነቐፈና ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ንህድኣዮ እሞ ካብ ሓቂ ምዃንና በዚእና እንፈልጥ። ኣቱም ፍቕራተ ልብና እንተዘይነቐፈና ኣብ ኣምላኽ ትብዓት ኣሎና። ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ስለ ዝኾንና ነቲ እንልምኖ ዘበለ ካብኡ ንቕበል ኢና። ከምቲ ንሱ ዝሃበና ትእዛዝ ጌርና ብስም ወዲ ኢየሱስ ክርስቶስ ክንኣምን ንሓድሕድና እውን ክንፋቐር ትእዛዙ እዚ እዩ። እቲ ትእዛዛቱ ዝሕሉ ድማ ኣብኡ ይነብር፣ ንሱ እውን ኣብኡ ይነብር። ንሱ ኣባና ከም ዝነብር ከኣ ንሕና በቲ ዝሃበና መንፈስ ንፈልጥ ኢና። ቀዳማይ መልእኽቲ ዮሐንስ ምዕራፍ 4 መንፈስ ሓቅን መንፈስ ሓሰትን ቁጥሪ 1 ኣቱም ፍቕራተ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ። ንመንፈስ ኣምላኽ በዚኢኹም እትፈልጥዎ ኢየሱስ ክርስቶስ ብስጋ ከም ዝመጸ ዝእመን ዘበለ ኩሉ መንፈስ ካብ ኣምላኽ እዩ። ኢየሱስ ክርስቶስ ብስጋ ከም ዝመጸ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን። እዚ ኸዓ እቲ ከም ዝመጽእ ዝሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ። ሕጂ እውን ድሮ ኣብ ዓለም ኣሎ። ኣቱም ደቀየ ንስኻትኩም ካብ ኣምላኽ ኢኹም። ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎ ኣለኹም። ንሳቶምሲ ካብ ዓለም እዮም፣ ስለዚ ካብ ዓለም ይዛረቡ ኣለዉ፣ ዓለም እውን ትሰምዖም ኣላ። ንሕና ካብ ኣምላኽ ኢና። ንኣምላኽ ዝፈልጥ ይሰምዓና፣ እቲ ካብ ኣምላኽ ዘይኮነ ኣይሰምዓናን እዩ። ንመንፈስ ሓቅን ንመንፈስ ሕተትን ካብ በዚእና እንፈልጦ። እግዚኣብሔር ፍቕሪ እዩ። ቁጥሪ 7 ኣቱም ፍቕራተይ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኹን ይፈልጦ እዩ። ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብኡ ምእንቲ ብህይወት ንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ናና በዚ ተገልጸትልና። ኣምላኽ በዓሉ ስለ ዘፍቀረና ብናይ ኃጢአትና መታዓረቅ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚ እያ። ኣቱም ፍቕራተይ ኣምላኽ ከምዚ ገይሩ ካብ ኣፍቀረናስ ንሕና እውን ንሓድሕድና ክንፋቐር ይግባአና እዩ። ሓደ እኳ ንኣምላኽ ዝረአዮ ኮተ የልቦን። ንሓድሕድና እንተተፋቐርና ኣምላኽ ኣባና ይነብር፣ ፍቕሪ እውን ኣባና ትፍጸም። ካብ መንፈሱ ስለ ዝሃበና ንሕና ኣብኡ ከም እንነብር ንሱን ኣባና ከም ዝነብር በዚእና እንፈልጥ። እቲ ኣቦ ንወዱ መድሓኒ ዓለም ክኸውን ከም ዝለኣኾ ንሕና ርኢና ንምስክር እውን ኣሎና። ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር፣ ንሱን ኣብ ኣምላኽ ይነብር። ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ ከምኡውን ንሕና ኣብዚ ዓለም እዚኣ ኢና ዘሎና እሞ ብመዓልቲ ፍርድስ ትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት። ፍርሃትሲ ስቓይ እያ ተምጽእ፣ እቲ ዝፈርህ ከዓ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር ኣብታ ፍቕርስ ፍርሃት የልቦን። ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። ነቲ ዝረአዮ ሓዊ ዘየፍቅሮስ ነቲ ዘይረአዮ ኣምላኽ ከፍቅሮ ኣይከኣሎን እዩ እሞ ንሓዊ እናጸልኦስ ንኣምላኽ የፍቅሮ እየ ዝብል እንተሎ ንሱ ሓሳዊ እዩ።
እቲ ንኣምላኽ ዘፍቅር ንሓው ድማ የፍቅሮ ደኣ እዚ ትእዛዝ እዚ እዩ ካብኡ እተቐበልናዮ ሰላም ለኪ ቀዳማይ መልእኽቲ ዮሐንስ ምዕራፍ 5 ንዓለም ዝስዕራ እምነትና እዩ ቁጽሪ 1 ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ እተወልደ እዩ ንወላዲ ዘፍቅሮ ኩሉ ከዓ ነቲ ካብኡ እተወልደውን የፍቅሮ ንኣምላኽ ምስ እነፍቅሮ ትእዛዛት እውን ምስ እንሕሉ ነቶም ውሉድ ኣምላኽ ከም እነፍቅሮም በዚእና እንፈልጥ ፍቕሪ ንኣምላኽ ከዓ ትእዛዛቱ ክንሕሉ እዩ እሞ ትእዛዛት እውን ኣይከቢድን እዩ ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ እታ ንዓለም እንስዕረላ ስዕረት ከዓ ንሳ እምነትና እያ ንዓለም ዝስዕራኸ እቲ ንኢየሱስ ንሱ ወዲ ኣምላኽ ምዃኑ ዝኣምኖ እንተዘይኮይኑስ መን እዩ እቲ ብማይን ብደምን ዝመጸ እዚ እዩ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመጸ እቲ መንፈስ እውን ሓቂ እዩ እሞ እቲ መንፈስ እዩ ዝምስክር ዘሎ እቶም ዝምስክሩ ከዓ መንፈስን ማይን ደምን ሰለስተ እዮም እሞ ሰለስቲኦም ሓደ እዮም እቲ ብዛዕባ ወዱ ዝመስክሮ ምስክር እዚ እቲ ምስክር ኣምላኽ እዩ እሞ ምስክር ሰብ እንቕበል እንተኾንናስ ምስክር ኣምላኽ ካብኡ ይበልጽ እዩ ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣሎ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስክሮ ምስክር ስለ ዘይኣመኖ ንኡኡ ሓሳቡ ገይርዋ ኣሎ ኣምላኽ ናይ ዘለዓለም ህይወት ከም ዝሃበና እቲ ምስክር እዚ እዩ እሞ እዛ ህይወት እዚኣ ኣብ ወዱ ኣላ እቲ ወዲ ዘለዎ ህይወት ኣላቶ ወዲ ኣምላኽ ዘይብሉ ህይወት የብሉን ናይ ዘለዓለም ህይወት ቁጥሪ 13 ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለዓለም ህይወት ከም ዘላትኩም ምእንቲ ክትፈልጡ ኢለየ እዚ ዝጽሒፈልኩም ዘለኹ ከምቲ ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ እቲ ኣብኡ ዘሎና ትብዓት ድማ እዚ እዩ ነቲ ዝለመናዮ ዘበለ ከም ዝሰምዓና ካብ እንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና ሓደ ንሓዉ ናብ ሞት ዘየብጽሕ ኃጢአት ክገብር እንተረኣዮ ይለምን ኣምላኽ እውን ነቶም ናብ ሞት ዘየብጽሕ ኃጢአት ዝገበሩስ ህይወት ክህቦም እዩ ናብ ሞት ዘብጽሕ ኃጢአት ኣሎ ብዛዕባ እዚ ኣይኮንኩን ይለምን ዝብል ዘለኹ ዓመፃ ዘበለ ኩሉ ኃጢአት እዩ ናብ ሞት ዘየብጽሕ ኃጢአት ኣሎ ቁጽሪ 18 እቲ ካብ ኣምላኽ እተወልደ ዘበለ ርእሱ ይሕሉ እቲ እኩይውን ኣይትንክዮን እዩ እምበር እቲ ካብ ኣምላኽ እተወልደስ ኃጢአት ከም ዘይገብር ንፈልጥ ኢና ካብ ኣምላኽ ምዃንና ብዘለዓለም እውን በቲ እኩይ ተታሒዛ ምህላዋ ንፈልጥ ኢና ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና ንሕና ኣብቲ በዓል ሓቂ ኣብ ወዲ ኢየሱስ ክርስቶስ ኢና ዘሎና እዚ እቲ ናይ ሓቂ ኣምላኽን ናይ ዘለዓለም ህይወትን እዩ ኣቱም ደቀ ካብ ጣዖታት ተሓለዉ